እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ባሕቲ ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ እፍልም። ላዕለዋይ ልኡኽ ኤርትራ ኣብ ዋዕላ ሚኒስትራት መድረኽ ምትሕግጋዝ ቻይናን ኣፍሪቃን ተሳቲፉ። ኣመሓዳሪ ዞባ ማእከል ሓደስቲ ዝተመርጹ ኣመሓደርቲ ከባቢ ንዝኣተውዎ ቃል ብግብራዊ ስራሕ ከተርጉሙ ጸዊዑ። ኣብ ንኡስ ዞባ ጊንዳዕ መእለዪ ውሕጅ ዓዲ ሹማ ይጽገን ኣሎ። ኣብ ማያት ኤስያ ክካየድ ዝቐነየ ብኣሜሪካ ዝምራሕ ሓባራዊ ወተሃደራዊ ልምምድ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ተገሊጹ። ኣብ ዞባ ደቡባዊ ኣሜሪካን ካሪብያንን ልዕሊ 59 ሚልዮን ሰባት ንሕጽረት መሰረታውያን ጠለባት ህይወት ተቓሊዖም ተባሂሉ። ኔቶ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ምትፍናን የጓሃሮ ከም ዘሎ ተሓቢሩ። ላዕለዋይ ልኡኽ ኤርትራ ኣብ ከተማ ዳካር ሰኔጋል ኣብ ዝተኻየደ ሻምናይ ዋዕላ ሚኒስተራት መድረኽ ምትሕግጋዝ ቻይናን ኣፍሪቃን ተሳቲፉ። ጎኒ ጎኒ እቲ ዋዕላ እውን ልኡኽ ኤርትራ ምስ ዝተፈላለዩ ሰብ መዚ ቻይና ርክባት ኣካይዱ ኣሎ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ጋዜጠኛ ፍርቱና ዓንዶም ከተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ዝቖመ ላዕለዋይ ልኡኽ ኤርትራ፣ ካብ 29 ክሳብ 30 ሕዳር ኣብ ከተማ ዳካር ሴኔጋል ኣብ ዝተኻየደ ሻምናይ ዋዕላ ሚኒስተራት መድረኽ ምትሕግጋዝ ቻይናን ኣፍሪቃን ማለት ፎካክ ተሳቲፉ። ኣጀንዳ ናይዚ ምዕዛዝ ሽርክነት ቻይናን ኣፍሪቃን ንምርግጋጽ ዘላቒ ምዕባለን ህንጸት ናይ ሓባር መጻእን ኣብዚ ሓድሽ መዋእል ብዝብል ቴማ ዝተኻየደ ዋዕላ፣ ገስጋስ ትግባረ ውሳነታት ኣብ 2018 ኣብ ቤይጂን ዝተቓንዐ ዋዕላ መራሕቲ፣ ከምኡውን ምትሕግጋዝ ቻይናን ኣፍሪቃን ኣብ ምምካት ለበዳ ኮቪድ-19 ሳዕቤናቱን ንምግምጋም እዩ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ኣብ መኽፈቲ ናይቲ ዋዕላ ብማንዛ ኣብ ዘስምዖ መደረ፣ ቻይናን ኣፍሪቃን ንለበዳ ኮቪድ-19 ሳዕቤናቱን ብሓባር እናመከታ፣ ግብራዊ ምትሕግጋዘንን ሓምላይ ልምዓትን ከደንፍዓ፣ ከምኡውን ፍትሕን ፍትሓውነትን ደው ብምባል፣ ኣብዚ ሓድሽ መዋእል ንሓባራዊ ረብሓን መጻእን ክሰርሓን ምትሕብባረን ከዕዝዛን ከም ዝግባእ ብምግላጽ፣ ሃገሩ ብቐንዲ ኣብ መዳያት ጥዕና፣ ምንካይ ድኽነት፣ ሕርሻዊ ልምዓት፣ ምንጥጣፍ ንግድን ወፍርን፣ ምስግጋር ቴክኖሎጂ፣ ህንጸት ዓቕምታት፣ ባህላዊ ምልውዋጥ፣ ከምኡውን ምርግጋጽ ሰላምን ጸጥታን ከም እተሓጋገዝ ኣረጋጊጹ። ልኡኽ ኤርትራ ኣብቲ ዋዕላ ኣብ ዘቕረቦ መደረ፣ ኣብ ህሉው ኣህጉራዊ ስርዓት ኣፍሪቃ ተጓንያን ንሓባራዊ ረብሓታት ምስ ኣህጉራውያን መሻርኽቲ ከይትዋሳእ ጅሆ ተታሒዛን መሰል ኣልቦን ኮይናን ከም ዘላ፣ ገለ ሓይልታት ድማ ንኣህጉራዊ ሕግታትን ያታን እናጠሓሱ ንልኡላውነት ሃገራትን ኣህዛብን ኣብ ሓደጋ ዘውድቕ ዘይሕጋዊ ስጉምትታት ይወስዱ ከም ዘለዉ፣ ነቲ ኣብ ልዕሊ ኤርትራ ዝተበየነ በይናዊ እገዳ ብምጥቃስ ሰፊሕ መግለጺ ድሕሪ ምሃብ፣ ኩሉ መዳያዊ ደገፍ ቻይና ንኣፍሪቃ ብምምጓስ፣ ኣብ መጻኢ ንግዳዊ ዝምድና ቻይናን ኣፍሪቃን ውዱን ሚዛናውን ዘላቕን ንክኸውን ኣቓልቦ ምሃብ ከም ዘድሊ ኣስሚሩሉ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወትን ዝቖመ ላዕለዋይ ልኡኽ ኤርትራ፣ ጎኒ ጎኒ እዚ ዋዕላ፣ ምስ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዩ ተራኺቡ፣ ኣብ ምድንፋዕ ኩሉ መዳያዊ ክልተኣዊ ዝምድናን ኣብ ኣህጉራዊ መድረኻት ክግበር ዝከኣል ምውህሃድን ብሰፊሑ ተዘራሪቡ። ኣብቲ ርክብ ልኡኽ ኤርትራ ብዛዕባ ሽርክነታዊ ዝምድናን ምትሕግጋዝን ኤርትራን ቻይናን ኣብ ዝሓለፈ 20 ዓመታት ዘመዝገቦ ገስጋስ፣ ብሰንኪ ግዳማዊ ምትእትታውን ጂኦፖለቲካዊ ኣጀንዳታት ሓይልታት ወጻኢ ኣብ ዞባ ቀርኒ ኣፍሪቃን ዞባ ቀይሕ ባሕርን ተኸሲቱ ዘሎ ሓደገኛ ምዕባለታት፣ ከምኡውን ኣገዳስነት ምትሕግጋዝ ሃገራት እቲ ዞባ ኣብ ምርግጋጽ ሰላምን ምርግጋእን ድሕነት ማያዊ መስመራትን ወድዓዊ መብርሂ ድሕሪ ምሃብ፣ ምስ ኤርትራ ቁጠባዊ ምትሕግጋዝ ብሓፈሻ፣ ኣብ ጽላታት ንግዲ፣ ወፍሪ፣ ዕደና፣ ምስናዕ፣ ሕርሻን ሃብቲ ዓሳን ድማ ብፍላይ ንምዕዛዝ ዘሎ ዕድላት ሰፊሕ ምዃኑ ገሊጹ። ሚኒስተር ጉዳያት ወጻኢ ሚስተር ዋንግ ዩ ብወገኑ፣ ሃገሩ ንበይናዊ እገዳታትን ምትእትታው ውሽጣዊ ጉዳያት ሃገራትን ብመትከል ከም እትቃወሞ፣ ከምኡውን ዞባዊ ቁጠባዊ ምትሕግጋዝ ንምድንፋዕ ከም እተሓጋገዝ ብምንጻር፣ ሃገሩ ኣብ ኣህጉራዊ መድረኻት ምስ ኤርትራ ተወሃሂዳ ከም እትሰርሕ ኣረጋጊጹ። ብዘይካዚ፣ ኣቶ ሓጎስ ገብረሂወት ምስ ሚኒስተር ንግዲ ቻይና ዋንግ ዊንታኦ ኣብ ዝገበሮ ኣብ ጽላታት ወፍርን ንግድን ዘተኮረ ርክብ፣ ኣብ ዝሓለፈ ሰለስተ ርብዒ ዓመት ንግዳዊ ምልውዋጥ ብክልቲኡ ወገን ብልዕሊ 40 ሚእታዊት ከም ዝዓበየ ድሕሪ ምግንዛብ፣ ኣብ ጽላት ዕደናን ዕድላት ምምላእ ተደማሪ ክብርን፣ ከምኡውን ኣብ ጽላታት ሕርሻ፣ ሃብቲ ዓሳ፣ ጸዓትን ፋይናንስን ዝጸንሐ ምትሕግጋዝን ናይ ምድንፍዑ ተኽእሎታትን ተዘትዩ። እዚ ከምዚ ኢሉ እንከሎ፣ ምስ ምኽትል ሚኒስተር ጉዳያት ወጻኢ ሚስተር ደንግሊ እውን ኣብ ተመሳሳሊ ዛዕባ ዘተኮረ ርክብ ተኻይዱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ደቡብ፣ ማእከልን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 11 ካብ መመርመሪ ማእከላት ዞባ ደቡብ፣ ማለት ኣርባዕተ ካብ መንደፈራ፣ ክልተ ካብ ዓረዛ፣ ክልተ ካብ ዓዲ ዃላ፣ ክልተ ካብ እንዳገርግስ፣ ሓደ ድማ ካብ ማይ ድማ፣ ሓሙሽተ ካብ ዞባ ማእከል፣ ማለት ክልተ ካብ መወሸቢ ማእከላት፣ ሰለስተ ድማ ካብ መመርመሪ ማእከላት ኮይኖም፣ ኣድራሻኦም ማእከል ከተማ፣ ሰታንታ ኣቶን ስፔስን፣ ከምኡውን ሓደ ካብ መመርመሪ ማእከል ባረንቱ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 12 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7358 በጺሑ ኣሎ። 7096 ካብዚኦም ሓውዮም ዝተፋነዉ፣ 60 ብሞት ዝተፈልዩ፣ 202 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 30 ሕዳር 2021። ኣመሓዳሪ ዞባ ማእከል ተመሪጾም ዘለዉ ሓደስቲ ኣመሓደርቲ ከባቢ ርዝነት ናይቲ ሓላፍነት ተገንዚቦም ማሕበራዊ ፍትሒ ኣብ ምንጋስ መሪሕ ተራ ክህልዎም ተላብዩ። ወኪል ኤሪና ናዝሬት በይን ንዘዳለወቶ ዜናዊ ጸብጻብ ጋዜጠኛ ገብረመስቀል ገብረእግዚኣብሄር ከቕርቦ እዩ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ዝተመርጹ ሓደሽቲ ኣመሓደርቲ ከባብን ኣነባበርትን ንዝመረጾም ህዝቢ ብትግሃትን ተወፋይነትን ከገልግሉ፣ ከምኡውን ንምምሕዳራዊ ኣገልግሎትን ልምዓታዊ መደባትን ድርኺት ክፈጥሩ ትጽቢት ከም ዝግበረሎም ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ፍስሃየ፣ ኣብቲ ካብ 7 ሕዳር ኣብ 16 ምምሕዳራት ንኡሳን ዞባታት ዝተኻየደ ምርጫ ንዝተራእየ ንቑሑን ዕዙዝን ተሳትፎ ህዝቢ ብምምጓስ፣ ተመሪጾም ዘለዉ ቀንዲ መላግቦ ህዝብን መንግስትን ስለ ዝኾኑ፣ ርዝነት ናይቲ ሓላፍነት ተገንዚቦም፣ ማሕበራዊ ፍትሒ ንምንጋስ ኣብ ዝካየድ ጻዕሪ መሪሕ ተራ ክህልዎም ተላብዩ። ኣብ ነፍሲ ወከፍ ንኡስ ዞባ ኮሚቴታት ቆይመን፣ ኣካየድቲ ምርጫ ኣለዉ፣ ነቲ ስራሕ ዝመርሕዎ እውን ኣለዉ። ስለዚ ኩሉ ግዜ ውዳበ መሰረታዊ እዩ። ከይተወደብካ ዝግበር ስራሕ ኩሉ ግዜ ፋሕፋሕ እዩ ዝብለካ። ኣብዚ ግን ዝተወደበ ኣሰራርሓ ስለ ዝነበረ ጽቡቕ እዩ ነይሩ። እቲ ተሳታፍነት ህዝቢ ጽቡቕ እዩ ነይሩ። ዳርጋ ምስ ህንጡይነት፣ ምስ ተገዳስነት እዩ ተሳቲፉ። ነቶም ካብ 2017 ኣብ ስራሕ ዝጸንሑ ኣመሓደርቲ ከባቢ ስለቲ ውፉይ ኣገልግሎቶም ብስም ምምሕዳር ዞባን ነበርትን ምስጋና ዘቕረበ ኣቶ ፍስሃየ፣ ኣብ ግዜ ምክልኻል ለበዳ ኮቪድ-19 ሳዕቤናቱን ህዝቢ ኣብ ነንሕድሕዱ ክተሓላለን ክደጋገፍን ንዝገበርዎ ኣበርክቶ ብምምጓስ፣ ተመክሮኦምን ናይ ስራሕ ልምዶምን ነዞም ሓደሽቲ ብግቡእ ከውርሱ ጸዊዑ። ጽቡቕ እዮም ዝሰርሑ ነይሮም። ብዙሓት ካብኦም ከኣ እንደገና ዳግማይ ዝተመርጹ እውን ኣለዉ። ግን እቲ ንህዝቢ ዝወሃብ ኣገልግሎት ግን እንዳሓየለ ክኸይድ ክኽእል ኣለዎ እምበር፣ ካብቲ ቅድሚ ሕጂ ዝነበረ ተመክሮ እንዳተማሃርካ፣ ነቲ ጉድለታትካ እንዳኣረምካ፣ ንዝለዓለ ስራሕ ክትዳሎ ክትክእል ኣለካ። ቅድሚ ሕጂ ዝነበሩ ነቶም ድሕሪኦም ዝምረጹ ዝነበሩ ከመሓላልፍሎም፣ ከውርስዎም፣ እቲ ኣገባብ ኣሰራርሓ ከብርህሎም፣ ከርእይዎም ትጽቢትና እዩ። ምናልባት ነዞም ሕጂ ሓደስቲ ዝተመርጹ ኸኣ ካብቲ ናይ ቀደም ዝነበረ ተመክሮ ተበጊስና ኣኼባታት ጽዑቕ ክንገብረሎም ተስፋ ንገብር። ምኽንያቱ ተመክሮ መሰረታዊ እዩ። እቲ ምምሕዳር ንዞባታት ከኣ ኣብ ቦትኡ ስለ ዘሎ፣ ከሰጋግርዎም፣ ክምህርዎም፣ እቲ ዝነበረ ጌጋታት ክእርሞ ዕድል ስለ ዘለዎም፣ ብኸምኡ ክንቅጽል ሰብ ተስፋ ኢና። ኣብዚ ምስ ዘሎ ቅጥዕታት ምክልኻል ለበዳ ኮሮና ቫይረስ፣ ኣብ ነፍሲ ወከፍ ምምሕዳር ከባቢ ልዕሊ 300 ወከልቲ ዝተሳተፉሉ ምርጫ፣ ካብ ዝተመርጹ 83 ኣመሓደርቲ ከባቢ 31 ሚእታዊት፣ ካብ 83 ኣካየድቲ ስራሕ 31 ሚእታዊት፣ ካብ 209 ኣነባበርቲ ዓዲ ድማ 45 ሚእታዊት ደቂ ኣንስትዮ ከም ዝተዓወታ ጸብጻብ ጨንፈር ምክትታል ምምሕዳራትን ባይቶታትን ምምሕዳር ዞባ ማእከል የነጽር። እቲ ተሳታፍነት ናይ ደቂ ኣንስትዮ ኣብ ዝኾነ ከባቢ ዝበዝሐ እሳተን እየን ዝሳተፋ። ስለዚ ተረአን ዕዙዝ እዩ። ተመርጻ እውን ከም ዘለዋ ርግጸኛ እየ። ስለዚ እቲ ተሳታፍነት ናይ ደቂ ኣንስትዮ ማዕረ እቲ ናይ ደቂ ተባዕትዮ ማዕረ ማዕሪኡ እቲ ንቕሓት ኣብ ቦትኡ እዩ ዘሎ። ስለዚ ዝበዝሐ ተሳታፍነት ኣብ ዝኾነ ኣኼባ ኸኣ ናይተን ደቂ ኣንስትዮ ይበዝሕ። እዚ ሎሚ ዓመት ኣብ ዞባ ማእከል ዝተኻየደ ምርጫ ብሰንኪ ለበዳ ኮሮና ቫይረስን ንምግትኡ ዝወጸ ቅጥዕታትን ብሓደ ዓመት ከም ዝተደናጎየ ዝፍለጥ እዩ። ኣብ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ተበላሽዩ ዝጸንሐ መእለዪ ውሕጅ ብደገፍ ማሽነሪ ይጽገን ኣሎ። በዚ ምስ ክራማት ባሕሪ እናተቐዳደሙ ዘሰላስልዎ ዘለዉ ዕማም ድሮ 50 ሚእታዊት ናይቲ ስራሕ ከም ዝተዛዘመ፣ እቲ ዝተረፈ ኸኣ ክሳብ መፋርቕ ናይዚ ወርሒ ታሕሳስ ክጻፈፍ ምዃኑ ነቲ ስራሕ ካብ ዝመርሑ ዘለዉ ክኢላታት ኢንጂነር ከሰተ ገብረትንሳኤ ሓቢሩ። ዕላማ እዚ ናይ ምጽጋን ስራሕ ስፍሓት ኣብ ሕርሻ ዝውዕል መሬት ብምዕባይ እቶታውነት ክብ ንምባል ምዃኑ ዝጠቐሰ ኢንጂነር ከሰተ፣ እቲ መእለዪ ውሕጅ ሙሉእ ብሙሉእ ምስ ተጸገነ፣ ኣብ ርእሲ እቲ ኣቐዲሙ ዝለምዕ ዝነበረ ኣስታት 150 ሄክታር ተወሳኺ 200 ሄክታር ክለምዕ ምዃኑ ገሊጹ። ኣብ 1997 ብመንግስቲ ዝተሰርሐ መእለዪ ውሕጅ ዓዲ ሹማ ኣብ 2019 ብዝወረደ ብርቱዕ ውሕጅ ቀንዲ ካናልኡ ከም ዝፈረሰ እቲ ዝተረኽበ ሓበሬታ የነጽር። ኣብ እስራኤል ዝነብሩ ኤርትራውያን ኣብ ህሉው ኩነታት ሃገርን ዞባዊ ምዕባለታትን ክዝትዩ ከለዉ፣ ኣብ ካናዳ ዝነብሩ ኤርትራውያን ድማ መደባት ዝኽሪ ስዉኣት ሓርበኛታት ኣካይዶም። ከካብ ቦትኡ ንዝበጽሓና ሓበሬታ ጋዜጠኛ ኣሮን ዓንዳይ ብመልክዕ ጸብጻብ ከቕርቦ እዩ። ኣብ እስራኤል ዝነብሩ ኤርትራውያን ክተት ከም መድረኻዊ ግድነት ኣብ ትሕቲ ዝብል ቴማ ብ27 ሕዳር ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብዚ ብኣማኢት ዝቑጸሩ ዝተሳተፍዎ ሰሚናር፣ ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ፣ ንኩሉ መዳያዊ መደባት መኸተን ተራ ኣብ ወጻኢ ዝነብሩ ዜጋታትን፣ ከምኡውን ብሰንኪ ግዳማዊ ምትእትታው ኣብ ጉዕዞ ዞባዊ ሰላም፣ ምሕዝነትን ሽርክነትን ኣጋጢሙ ዘሎ ብድሆታት ንምምካት ዝካየድ ዘሎ ውሁድ ጻዕርን ዝምልከት ሰፊሕ መግለጺ ኣቕሪቦም። ተሳተፍቲ ኣብ ጎደቦና ብሓፈሻ ድማ ኣብ ዞባና ተኸሲቱ ዘሎ ቅልውላው ሳዕቤን ግዳማዊ ምትእትታው ምዃኑ ከም ዝግንዘቡ ብምጥቃስ፣ ኣብ ልዕሊ ኤርትራ ንዝተበየነ ዘይሕጋውን ዘይፍትሓውን በይናዊ እገዳታት ኣሜሪካ ኮኒኖም። ንሳቶም ኣብ መወዳእታ ኣብ ጎድኒ ህዝቦምን መንግስቶምን ደው ብምባል፣ ኩሉ ካብኦም ዝሕተት ሃገራዊ ግቡኣት ከማልኡ ድልውነቶም ብምርግጋጽ፣ ኣብ መደባት ህንጸት ሃገርን ምኽባር ልእላውነትን ንዝርከቡ ሓይልታት ምክልኻል ኤርትራ ዘለዎም ክብርን ምስጋናን ገሊጾም። ብኻልእ ወገን፣ ኣብ ካልጋሪን ሳስካቱንን ካናዳ ዝነብሩ ኤርትራውያን ውዳቤታቶም ብምሕያል፣ ኣበርክቶኦም ኣብ ሃገራዊ መደባት ንምዕዛዝ ኣብ ዘኽእሎም መደባት ከም ዝዘተዩ፣ ከምኡውን ብምኽንያት መስዋእቲ ሓርበኛታት ጸሓፊ ህግደፍ ኣቶ ኣልኣሚን መሓመድ ስዒድን ብሪጋደር ጀነራል ነጋሽ ተስፋጽዮንን ናይ ዝኽሪ መደባት ከም ዘካየዱ ከካብ ቦትኡ ዝበጽሓና ሓበሬታ ኣፍሊጡ። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቕጽሉ ደጊመ ብኽብሪ ይዕድም። ኣብዚ ቅንያት እዚ ኣብ ማያት ኤስያ ክካየድ ዝቐነየ ብኣሜሪካ ዝምራሕ ሓበራዊ ወተሃደራዊ ልምምድ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ወተሃደራውያን ተንተንቲ ገሊጾም። ኣብቲ ኣሜሪካ፣ ብሪጣንያ፣ ፈረንሳ፣ ጀርመን፣ ካናዳ፣ ኣውስትራልያ፣ ሆላንድን ጃፓንን ዝተሳተፍኦ ን10 መዓልታት ዝቐጸለ ልምምድ፣ ኒውክሌር ከዋርደለን ዝኽእል መራኽብ ውግእን ብርክት ዝበላ ነፈርቲ ኲናትን ተዋፊረን ምንባረን ተገሊጹ። ዕላማ እቲ ኣብ ማያት ጃፓንን ፊሊፒንስን ክካየድ ዝቐነየ ልምምድ ብቐንዱ ኣብ ልዕሊ ቻይና ጸቕጢ ንምፍጣር ምዃኑ እዮም ወተሃደራውያን ተንተንቲ ዝእምቱ። ቻይና ነቲ ሃገራት ምዕራብ ኣብ ዞባ ኤስያን ካልእ ከባቢታት ዓለምን ክገብርኦ ዝፍትና ምትእትታው ብትሪ ክትቃወም ምጽንሓ ጸብጻባት ይጠቕሱ። ኣብ ሰፊሕ ክፋል ዞባ ደቡባዊ ኣሜሪካን ካሪብያንን ልዕሊ 59 ሚልዮን ሰባት ብሰንኪ ባህርያውን ሰብ ሰርሖን ጸገማት ንኸቢድ ሕጽረት መሰረታውያን ጠለባት ህይወት ተቓሊዖም ከም ዘለዉ ጸብጻባት ውድብ ሕቡራት ሃገራት ሓቢሮም። እቲ ተርእዮ ብፍላይ ድሕሪ 2019 ብልዕሊ 30 ሚእታዊት ከም ዝወሰኸ እዮም እቶም ጸብጻባት ብተወሳኺ ዘረድኡ። ብራዚል ሕልፊ ካልኦት ሃገራት በቲ ሓደጋ ተጠቒዓ ከም ዘላ ዝጠቐሱ እቶም ጸብጻባት፣ ኣብዚ ዓመት እዚ ጥራይ መጠን ምልኣት ምንጪ ማያታ ብ19 ሚእታዊት ከም ዘንቆልቆለ ሓቢሮም። ኣብ መወዳእታ 2019 ዝተኸስተ ገና ዘይተገትአን ለበዳ ኮሮና ቫይረስ ነቲ ሓደጋ መሊሱ ከም ዘጋደዶ ተፈሊጡ ኣሎ። ኣርጀንቲናን ቺለን እውን ብሰንኪ እቲ ደርቂ ዝተሃስያ ሃገራት ዞባ ደቡባዊ ኣሜሪካ ምዃነን ኣብቲ ጸብጻብ ተጠቒሱ ኣሎ። ክሊማዊ ነውጺ ዘስዓቦ ዋሕዲ ዝናብ ቀንዲ ጠንቂ ናይቲ ተርእዮ ከም ዝኾነ እዩ ዝግለጽ። ብሳዕቤናት ክሊማዊ ነውጺ ብሚልዮናት ዝቑጸር ህዝቢ ዓለም ሓደጋ ጥሜት ኣንጸላልይዎ ከም ዘሎ ጸብጻባት ውድብ ሕቡራት ሃገራት ኣቐዲሞም ምሕባሮም ይዝከር። ኪዳን ሰሜን ኣትላንቲክ ኔቶ ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ምትፍናን የጓሃህሮ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ሓቢሮም። እቲ ኪዳን ኣብ ምብራቕ ኤውሮጳ ወተሃደራዊ ህላወኡ ንምውሓስ ኣብ ልዕሊ ሩስያ ቀጻሊ ጸቕጢ ይገብር ከም ዘሎ እዮም ወተሃደራውያን ተንተንቲ ዝጠቕሱ። እቲ ብኣሜሪካ ዝምራሕ ኪዳን ንዩክሬን ገዚፍ ኣጽዋር እናዕጠቐ ኣብቲ ዞባ ደበና ኲናት ከንጸላሉ ዝለዓለ ተራ ይጻወት ከም ዘሎ ኣቐዲሙ ክግለጽ ጸኒሑ እዩ። ኔቶ ኣብ ልዕሊ ሩስያ ጸቕጢ ንምፍጣር ንጉዳይ ዩክሬን ከም መመኽነይታ ክጥቀመሉ ከም ዘይግባእ ሰብ መዚ ቤት ጽሕፈት ክሬምሊን ከጠንቅቑ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ ንወተሃደራዊ ምዕባለታት ኔቶ ብቐረባ ትከታተሎ ከም ዘላ እትገልጽ ሩስያ፣ ክመጽኣ ዝኽእል ተጻብኦታት ንምግታእ ድልውቲ ከም ዘላ ሓቢራ። በዚ ድማ ኣብ መንጎ ሩስያን እቲ ኪዳንን ተፈጢሩ ዘሎ ዘይምቅዳው ኣብ ሓጺር እዋን ዝሃድእ ከም ዘይመስል ተንተንቲ ይእምቱ። መንግስቲ ዩጋንዳ ትማሊ 30 ሕዳር ኣንጻር እቲ ምስ ሽበራዊ ጉጅለ ዳዕሽ ጥቡቕ ምትእስሳር ከም ዘለዎ ዝግለጽ ኣብ ምብራቓዊ ሸነኽ ሃገሩ ዝንቀሳቐስ ዕጡቕ ሓይሊ ADF ዝቐንዐ ወተሃደራዊ ስርሒት ከም ዝጀመረ ኣፍሊጡ። ሰራዊት ዩጋንዳ ምስ መንግስቲ ዲሞክራሲያዊት ሪፓብሊክ ኮንጎ ብምርድዳእ ኣብ ልዕሊ እቲ ዕጡቕ ጉጅለ ናይ ኣየርን መሬትን መጥቃዕቲ ከም ዘካየደን እቲ ስርሒት ብዝሰፍሐ መልክዑ ከም ዝቕጽልን ሓቢሩ ኣሎ። ዛጊት ግን ኣብ ልዕሊ እቲ ዕጡቕ ጉጅለ ብዛዕባ ዝወረደ ክሳራታት ዝተዋህበ ሓበሬታ የለን። ኣብ ዝሓለፈ ወርሒ ጥቅምቲ ኣብ ከተማ ካምፓላ ዝተኻየደ ሽበራዊ መጥቃዕቲ ኢድ ናይቲ ዕጡቕ ጉጅለ ከም ዘለዎ ዝወቕሱ ሓይልታት ጸጥታ ኡጋንዳ ኣብ ዝሓለፈ ሰሙን ብዘካየድዎ ስርሒት ሸውዓተ ጥርጡራት ከም ዝቐተሉ ጸብጻባት ይሕብሩ። እዚ ኣብ ዩጋንዳን ዲሞክራሲያዊት ሪፓብሊክ ኮንጎን ዝንቀሳቐስ ዕጡቕ ጉጅለ ምስ ዳዕሽ ብምትሕብባር መጥቃዕትታቱ ከም ዘካይድ እዩ ዝገልጽ። ዜናዊ መሰናድኦና ንምዝዛም ኣርእስተ ዜናታት ክደግመልኩም። ላዕለዋይ ልኡኽ ኤርትራ ኣብ ዋዕላ ሚኒስትራት መድረኽ ምትሕግጋዝ ቻይናን ኣፍሪቃን ተሳቲፉ። ኣመሓዳሪ ዞባ ማእከል ሓደስቲ ዝተመርጹ ኣመሓደርቲ ከባቢ ንዝኣተውዎ ቃል ብግብራዊ ስራሕ ከትርጉሙ ጸዊዑ። ኣብ ንኡስ ዞባ ጊንዳዕ መእለዪ ውሕጅ ዓዲ ሹማ ይጽገን ኣሎ። ኣብ ማያት ኤስያ ክካየድ ዝቐነየ ብኣሜሪካ ዝምራሕ ሓባራዊ ወተሃደራዊ ልምምድ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ተገሊጹ። ኣብ ዞባ ደቡባዊ ኣሜሪካን ካሪብያንን ልዕሊ 59 ሚልዮን ሰባት ንሕጽረት መሰረታውያን ጠለባት ህይወት ተቓሊዖም ተባሂሉ። ኔቶ ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ምትፍናን የጓሃሮ ከም ዘሎ ተሓቢሩ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ሓፈሻዊ ዜናና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤረ ቲቪ ንሓድገኩም። ብወገንና ብሩኽ መዓልቲ።